ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ከተኩር እዩ። መሪጽናዮ ዘለና ድማ ናይ ኮላጅ ስነ ጥበብ ክኸውን እዩ። ኣብዚ ኣብ ስቱድዮና ድማ ሓንቲ ጋሻ ተረኺባ ኣላ። ነዚ ዓውዲ እዚ ኣበርቲዐን ካብ ዝሰርሓ ዘለዋ ስነ ጥበበኛታት እያ። ኣብ ቅብኣ ብምርኢት ዓውደ ትርኢት ወይ ድማ ኤግዚቢሽን ድማ ዝተፈላለዩ ተመኩሮታት ዘለዋ እዩ። ብዘይካ እዚ ኣብ 2012 ኤርትራ ብደረጃ ናይ ስነ ጥበብ ቆልዑ ብደረጃ ዓለም 7.6 ኪሎ ሜተር ኣብ ዘዳለወትሉ ናይ ቅብኣ ዝነውሐ ስእሊ ብመሪሕ ተራ ናይ ኣለይትን መራሕትን ናይቶም ቆልዑ ኮይና ዝሰርሐት ስነ ጥበበኛ እያ። ዝተፈላለየ ስርሓት ብምቕራብ ድማ ትፍለጥ ራህዋ ኣሰፋው። ምስ ራህዋ እነካይዶ ዕላል ዕሙቕ ዝበለ ኣብ ናይ ኮላጅ ስነ ጥበብ ክኸውን እዩ። ምክትታልኩም ብምዕዳም ድማ ብቐጥታ ናብ መደብና ክንሰግር ኢና። መጀመርያ ራህዋ ኣዝየ የመስግነኪ። ብምቕጻል እዚ ናይ ኮላጅ ስነ ጥበብ፣ እቲ ቃል እውን ዳርጋ ብኡ እዩ ተራዒሙ ዝኸይድ ዘሎ፣ ምኽንያቱ መበቆሉ እውን ናቱ ስለ ዝኾነ። ስለዚ እንታይ እዩ እቲ ስነ ጥበብ? ንስኺ ንባዕልኺ ኣብዚ ኣገባብ ኣሰራርሓ እዚ ብኸመይ ተጸንቢርኪ? እሺ፣ ብመጀመርታ ኣኽቢርካ ነዚ ዕድል እዚ ብምሃብካ ከመስግነካ እፈቱ። ኣጀማምራ ናይዚ ናይ ኮላጅ ፔይንቲንግ ወይ ከዓ ከምዚ ካብ ኣብቲ 20ታት ኣብ ሞደርን ኣርት ዝበሃል ኣብቲ 20 ክፍለ ዘመን ኣብኡ ዝተጀመረ ዓይነት ቅዲ ናይ ስእሊ እዩ። ማለት ቅድሚኡ ቅድሚ ኣማኢት ዓመታት እሰርሓሉ ነይሩ። ሽዑ ኣብቲ 20 ክፍለ ዘመን ግን ብበዓል ፒካሶ ፍሉጣት ኣርቲስት ነበሩ። ብኦም ዝተጀመረ ዓይነት ቅዲ እዩ። እዚ ኮላጅ ዝበሃል ካብ ፍሬንች ቃል ኮለር ዝበሃል ቃል ዝረዓመ ኮይኑ፣ ንሓደ ነገር ኣብ ሓደ ነገር እንዳጣበቕካ ዝስራሕ ስእሊ እዩ። ሕጂ እቲ ክትጥቀመሉ ትኽእል ማተርያላት ካብቶም ሰኣልቲ ከም ምርጫኦም ይፈላለ ማለት እዩ። ገለ ብወረቓቕቲ፣ መጋዚናት፣ በጭረቕቲ፣ ብዕንጨይትታት ወይ እውን ብኤክሰሰሪስ፣ እዚ ኣዕናቕ እንዳተገብረ ብዝተፈላለየ ሓፃዊን ዝተፈላለየ ነገራት እንዳላገብካ ኣብቲ ናትካ ካንቫስ ወይ ከዓ ኣብቲ ትጥቀመሉ ደሊኻ ቦርድ ወይ እውን ኣብ ቅርፃ እውን ክትጥቀመሉ ትኽእል ኢኻ ነዚ ነገር እዚ ማለት እዩ። ብኡ ከዓኒ እቲ ኮላጅ ዝብል ጥበብ ተፈጢሩ ማለት እዩ። ኣነ ከዓ ናብዚ ቅዲ እዚ ማለት ዝኣተኹሉ መጀመርታ ካብ ብንእሽተይ ከለኹ እንዳሓንፀፅኩ እንዳሰኣልኩ ሕብሪ እንዳለኸኹ እየ ዓብየ። ሽዑ ኣብ ሓደ ስቴጅ ምስ በፃሕኩ ናይ ህይወት ግን ማለት ተሽዓይ ክፍሊ፣ ሻምናይ ክፍሊ፣ ተሽዓይ ክፍሊ እንዳተምሃርኩ ከለኹ ብድፍኢት ናይ ወለደይ ማለት ናብ ኣርት ስኩል ክኣቱ ምስ ሃማመተአ ተጸንቢረ። ሽዑ ናይ ሃማመተአ እታ ኮርስ ምስ ወዳእኩ ከዓ ሳትረብ ሽዑ ትጅምር ነይራ። ሳትረብ ኣርት ኢንስቲትዩት ከዓ ናብኡ ከዓ ተጸንቢረ ማለት እዩ። በዚ ከምኡ ከዓ ማለት እቲ ናይ ኣርት፣ ቪዥዋል ኣርት ዝበሃል ኩሉ ተማሂረዮ። ጎኒ ጎኑ ከዓ ናይ ዲዛይን ዝንባለ ስለ ዘለኒ ቅዲ ክዳን ከዓ ክምሃር ጀሚረ ማለት እዩ። ሽዑ ኣብዚ ግዜ እዚ እዩ ማለት እቲ ቅዲ ክዳን እንዳተማሃርኩ ከለኹ እቲ ውድቕዳቕ ኣጭርቕቲ እሱ ኢንስፓየር ክገብረኒ ጀሚሩ። ማለት እንዳሰፈኻ ከለኻ ዝበዝሐ እቲ ኣጭርቕቲ ሓደሽቲ ወላ ኹን ድወዳደቕ ኣለዎ። ቀይሕ ወድቕ፣ ብጫ፣ ሰማያዊ ኩሉ ክተኣኻኸብ ከሎ ሽዑ ክስሕበኒ ጀሚሩ ማለት እዩ። ሞር ሽዑ እቲ ናተይ ፎካስ እቲ ኣነ ድዓግበሉ ስራሕ ኣብኡ ክረኽቦ ጀሚረ ማለት እዩ። እታ ናይ መጀመርያ ስራሕኪ ከ ትዝክርያ ዶ? ሕጂ ምናልባት ኣብዚ እዋን እዚ ዳርጋ ማለት እዩ ክትሪኦ ከለኻ እውን ዝኸብድ ክሳብ ናይ ፈትሊ በፂሕኪ ኣለኺ። ክሪኦ ከለኹ እቲ ነፍሲ ወከፍ ኤግዚቢሽን እውን እናሰዓብናኩም ኢና መፂና። ኣብኡ ዝሪኦ ነገር ምዕባለታት ኣሎ። ሕጂ ናብ ፈትሊ በፂሕኪ ኣለኺ። ቅድሚ ናብዛ ፈትሊ ምብፃሕኪ እታ ናይ መጀመርያ ስራሕኪ ከ ከመይ ነይራ? ያ፣ መጀመርታ ስርሐይ ገርመካ፣ ነታ ናይ እታ ኮላጅ ዝጀመርኩላ ታሽሙ ነታ ናይ ቅዲ ክዳን ነበረት ጥራዘይ ንዓኣ ነታ ካቨር ኮላጅ ገይረ በቃ ኣጭርቕቲ ምፅኤ ኮላጅ ሰሪሐያ። እሳ እያ መጀመርታ፣ በቃ መጀመርታ ምስ ኮላጅ ዝራኸብኩላ ማለት እዩ። ሽዑ ሒዘያ መፅኤ ኣብ ክላስ ነቶም መማህርተይ ነበሩ ኣርእዮም። ጎቦ መስል ገለ ገለ ክብሉ ጀሚሮም። ድሕሪኡ ግን ሓንቲ ፅፍፍቲ በቃ ከምዚ ቬዝ ናይ ታሽሞ ቫዞ ደላታ እተን ፕራይመሪ ከለርስ ቀይሕ፣ ብጫ፣ ቀይሕ፣ ሰማያዊ፣ ብጫ ገይረ እሳ ከዓ ሓንቲ ፔይንቲንግ ሰርሐ ማለት እዩ። ድሕሪኡ ከምኡ እንዳበለ ኣብ ንኣሽቱ ሳይዝ 20 ብ 30 ከምኡታት ኣብ A4፣ A3 ኣብኡታት እየ ዝሰርሕ ነይረ። ድሕሪኡ እንዳዓበየ እንዳዓበየ እታ ዝዓበየት ዝሰራሕኳ ኮላጅ ዝሰራሕኳ 2 ሜትሮ ብሜትሮን 2.40 ብሜትሮን 40 ገለ ኣቢላ ዓባይ ፔይንቲንግ ሰርሐ ማለት እዩ። እዚ ምሽ እቲ ፕሮግረስ እንዳረኣኻዮ እንዳረኣኻዮ ሕጂ ከዓ ከምዚ እቲ ጭርቕቲ ከምዚ ዝበልካዮ፣ ሕጂ ከምዚ ምስቲ ዓመታት ምስቲ ብዝሒ ግዜ ኣብዚ ብፈትሊ ጥራሕ እንዳገበርኩ ከዓ ጀሚረ ማለት እዩ። ከምዚ ሞር ኣካሉ ትኸይድ። እንዳረኣኻሉ ትኸይድ ማለት እዩ። ፅቡቕ። እቲ ኣሰራርሓ ወይ እቲ መስርሕ ይሓልፎ ዶ? ንኣብነት እስኺ ቀባኢት ኢኺ፣ ብፍላይ ከዓ ብሕንፃፃት ናይ ርሳስን ናይ ፒሮን ከዓ ፍሉይ ክእለት ኣለኪ። ስኬች ከመይ ተዳልውዮ? ቅድሚ እቲ ስራሕ ትገብርዮ ንጥፈታት ከ እንታይ ኣሎ? ኦኬ፣ ሕጂ ኣርቲስት ኮይንካ ማለት ሰኣላይ ኮይንካ ስኬች ክትገብር መሰረታዊ እዩ። ከምዚ በቲ እቲ ኩሉ ግዜ ኣእዳውካሲ ክሰርሕ ኣለዎ ማለት ኩሉ ግዜ ኢኻ ስኬች ክትገብር ዘለካ። ብፍላይ ኣብቲ መጀመርታ ግዜያት ነበረ በቃ ሙሉእ መዓልቲ ስኬች ክንገብር ኢና ንውዕል ነርና። ከምዚ ደገ ትወፅእ በቃ ብዝረኣኻዮ ሰዓታት ዝወስድ ማለት እዩ። ኣውትዶር ወፂኻ ትብል ገለ ማለት ብዙሓት ኮይንካ ምዳና ድፍረት ትረክብ፣ ፅቡቅ እቲ ስኬች ትገብር። ሕጂ እውን በቃ ኣየዕርፍኒ ኣብቲ ገዛውተይ ደለዉ፣ በቃ ኣብ ከባቢይ ደለዉ ኩሎም ሰባት ሲ በቃ ኩሉ ግዜ ስኬች ትገብር፣ ሞር ላይፍ እፈቱ። እሱ ከዓ መሰረት ኣለዎ ነቲ ስራሕካ ማለት እዩ። ነቲ መጀመርታ እቲ ሓሳባት፣ እቲ ደሊኻዮ ዘለኻ ሓሳባት ኩሉ ግዜ ተሰላስሎ። እቲ ኣብ ውሽጥኻ ድመልአ፣ ኣብ ልብኻ ድመልአ ኢኻ ሽዑ ከተውፅኦ። ልቢ ድመልኦ እያ ትዛረብ። ልቢ ድመልአ ከዓ ኣብቲ ስእልኻ ከዓ ሰኣላይ ተኮይንካ ከዓ እቲ ስእልኻ እዩ ዝዛረብ። ስእልስ ከም ኮሚኒኬሽን ኢኻ ትጥቀመሉ። ሽዑ እቲ ሓሳባት ከተብሰልስሎ ድቐነኻ ድዩ፣ ደሎ ውሽጥኻ ድዩ፣ ሽዑ ንዑ ከዓ ስኬች ትደልየሉ ማለት እዩ። በዚኣ ነገር እዚኣ ገይረ ዶ ክተበልኳ ሓንሳብ ከዓ በቃ ተሰርሕ ጥራሕ፣ በቃ ሽዑ ኣብቲ እንዳሰራሕካ ከለኻ ከዓ ስኬች ከይገበርካ እውን ትሰርሖ ስእልታት እውን ኣሎ። ሞር ግን ኣነ ከምዚ ሞር ላይፍ ስኬች ገይረ ሽዑ ናብቲ ዘለኹዋ ካንቫስ ሰሪሐ ከዓ ሽዑ ንፕሮሰስ ናይቲ ኮላጅ ከዓ ጅምር ማለት እዩ። እቲ ኮላጅ ከምፅኦ ከለኹ መጀመርታ እቲ ጭርቕቲ እቲ እንዳ ሳርቶ ቆራሪፆም ዝድርብይዎ ጭርቕቲ እየ ዘምፅኦ። ንዕኡ ምስ ኣምፃእኽዎ በብሕብሩ ክፈላልዮ፣ ዘየድሊ ነገራት ተሎ ክኣልየሉ፣ ሽዑ ናብቲ ዝደለኽዎ ተኣሽሙ ንኸተምፅኦ ከዓ ብዙሕ ፕሮሰስ ሓልፍ። ድሕሪኡ ኢኻ ናብ ስራሕ ትኣቱ ማለት፣ ናብ ውዱእ ስራሕ ትኣቱ። ፅቡቕ። ኣብ ኮላጅ ሕጂ እቲ ማለት ከም ኩሉ ናይ ስነ ጥበብ ስራሕ ብፍላይ ከዓ እቲ ትርኢታዊ ስነ ጥበብ ዝበሃል መጠን ክትሕሉ ኣለካ፣ ዕምቆት ክህልዎ ኣለዎ፣ ንፅፅር እውን ክህሉ ኣለዎ። ብዓብዩ ከዓ እቲ ግዳማዊ ትርኢቱ ወይ እቲ ገበሩ እውን ክትንፅር ክኽእል ኣለዎ። ኣብኡ እዩ እቲ ዕምቆት ዝበሃል። ነዚ ብኸመይ ይፍጠር? እንታይ ከ ብድሆታት ኣለዎ? ኦኬ፣ ሕጂ እዚ ኩሉ ከምዚ ምሽ መሰረታውያን ናይ ስእሊ ሕግታት እንድዮም። ሕጂ እዚኣቶም ናይ ግድን ዝኾነ ሰኣላይ ብድኾነ ሜድዩም ተጠቂሙ፣ ፔይንቲንግ ተጠቂምካ፣ ብኣክለሪክ ድዩ ብኦይል ድዩ ኣብ ቅርፃ ድዩ ኢንግሬቪንግ ዲኻ ፕሪንት ሜኪንግ ዲኻ ክትገብር፣ ዝኾነ ዓይነት ሜድያታት ተጠቂምካ እዚኦም መሰረታውያን ሕግታት እዮም። እሳቶም ከዓ ናይ ግድን ክኣትዉ ኣለዎም ማለት እዩ። ኣብ ኮላጅ ሕጂ ሞር ኣነ ከምዚ ምስቲ ቅርፃ ተምሃርናዮ፣ ምስ ናይ ዲዛይን ባህጊ ደለኒ፣ ምስ ናይ ፔይንቲንግ ኩሉ ምእንታን ክኣትወለይ ማለት ሓርፋፍ ነገር ኣለዎ፣ እቲ ረሊፍ ናይ ቅርፃ ትገብሮ ከምኡ ንክመፀለይ ሞር እቲ ኮላጅ ንዓይ ይሕግዘኒ እዩ። እቲ ውዕውዕ ሕብርታት ከዓ ገሊኡ ፔይንቲንግ ክተምፅኦ ዘይትኽእል ዝተወሳሰበ ሕብርታት፣ ድንፀባረቕ ሕብርታት ኩሉ ኩሉ እቲ ኮላጅ ንዓይ ይሓቁፈለይ ማለት እዩ። ብኡ እየ ከዓ ድመርፆ፣ ንዓይ ምቹእ ድኾነኒ እቲ ሜድዩ ንዓይ ማለት እዩ። ፅቡቕ። ኣብ ብዙሕ ስራሕኪ ኣብ ኮላጅ ይኹን ኣብ ፔይንቲንግ ኣደ ብዙሕ እየ ዝርኢ። ብፍላይ ሕጂ ኣብ ዕዳጋ ኣላትካ ዓባይ ስእሊ ፅብቕቲ ስራሕ እያ። ኣብኡ ዝረኣየካ ስምዒታት ኣሎ፣ ዝረኣየካ ቁም ነገር ናይ ኣደ ኣሎ። እስከ ብተወክሎኺ ኣደ ከመይ ክትገልፅያ? ኣብ እቲ ፍርያት ናይ ስነ ጥበብ ከተምፅያ ከለኺ ብኸመይ ትገልፅያ? ብሓቂ ከምዚ ናይ ኣደ ተራ ኣብ ህይወት ሓንቲ ስድራ ቤትሲ ዝዓበየ ተራ እዩ ዘለዎ። ከምዚ ኣዴታትና ብብዙሕ ዝሓለፋ እየን። ከምዚ ምሽቲ ተመክሮአን እቲ ነታ ስድራ ዝሓልፍኦ መስዋእቲ ካብ ኣደይ ኣትሒዝካ ማለት ቀሊል ኣይኮነን። ብብዙሕ ነገራትሲ በይነን ደዕብያና ማለት ኣቦን ኣደን ተራ ሒዘን ደዕብያና ኣዴታት እየን ማለት ጀጋኑ ኣዴታት እየን። እዘን ጀጋኑ ኣዴታት ከዓ ከምዚ ምሽ በታ ንዓይ ተዋሂበያ ዘለኹ በታ መኽሊተይ ንኸሽርፋ ማለት ነቲ ኣብአን ደለኒ ዕጋበት ኣብአን ደለኒ በቃ እቲ ተራ ኣደ ንምግላፅሲ እዛ ፔይንቲንግ ትሪኣ ዘለኻ ከምዚ ምሽ ኣደስ ፆር ኣለዋ። በቃ ነቲ ስድራ ትሓልፎ ብብዙሕ ነገራት እያ ትሓስብ። ክትዋገ ከዓ ትኸይድ ሽዑ ከምዚ ምሽ ሕቖኣ ኣደልዲለን ተዓጢቐን እየን ኣዕብየን ኣዴታት ኤርትራ። ከምዚ ሕጂ ነቲ ናተን በቃ ዝተሰውኦ ማለት ዝሓለፍኦ ነገር ንክገልፅ ኢለ እየ እታ ፔይንቲንግ ሰሪሐያ ማለት እታ ኮላጅ። ካልእ እውን ዓባይ ስራሕ ኣላትኪ። ዳርጋ ብህይወቶም ዘለዉ እዮም ዝመስሉ ቆልዑ ኣለዉኺ፣ ግን ከዓ ሓንቲ ኣላ ኣብቲ ዕምቆት ቀረባ ንዓና ኮይና ትረኣየና ቆልዓ። ጨጉራ ፋሕ ዝበለ እዩ፣ ኣብ ገጻ ብዙሕ ስምዒታት ኣለዎ፣ ካብ መሳቱኣ ተፈልያ ኣላ። እዚኣ እውን ሓንቲ ካብ ዓበይቲ ስራሕ እያ። እስከ ዛንታ እንታይ እዩ ዝመስል? ያ፣ ሕጂ ከምዚ ዝበዝሐ ስእልታተይ ሞር ብናይ ቆልዑት፣ በቲ ኣብ ቆልዑት ዘሎ ነገር፣ ኩሉ ነገር መሰረቱ ቆልዓ ከለኻ እንድዩ። ጽቡቕ ዲኻ ክትሕዝ፣ ሕማቕ ዲኻ መንገዲ ክትመርጽሲ፣ ኣብኣ እያ ደላ እታ ምርጫ። እታ ምርጫ ጥራሕ ደይኮነት ግን ኣብ ኢድ ወለዲ እያ ኸኣ እቲ ሓላፍነት። ሕጂ ገለ ገለ ኣዋልድ ቆልዑት እንታይ የርኢ ኣብተን ወለደን ሞር ጸቕጢ ገብራለን። እቲ ጸቕጢ ከዓ እንታይ እዩ? ከምዚ ምሽ ደይ ዕድሚኤን ከሎሲ እታ ቆልዓ እንታይ እየ ገይረ? ከምዚ ጫማ ናይ ኣዲኣ ገይራ። ሕጂ እቲ ጫማ ናይ ኣዲኣ ምግባር ከምዚ ምሽ ኣብ ደይ ግዜኣ ደይ ሓላፍነታ ወሲዳ ማለት እዩ። ሕጂ እሱ ከዓኒ ፍርቁ እቲ ጨጉራ ፍቱሕ እዩ፣ ፍርቁ ከዓ እሱር እዩ። ሜሳ ከዓኒ እቲ ሓሳብ ስለ ዘሎ ካብ መሰተይ ተሪፈ ድብል ሓሳብ ስለ ዘሎ ከዓ ኣብ ኢዳ ከዓ ከምዚ እቲ ኣብ ምድሪ ከዓ ትሓናፅፅ። ሕጂ እቲ ነገር እቲ ግን ኣብ ናይ ኣደይ ጫማ እያ ትብል እታ ርእስታ። ከምዚ ምሽ ኣብ ህይወት ሲ እቲ ክትከዶ ትደሊ መንገዲ ካብ ንእሽተኻ ኢኻ ትጅምሮ። ስድራ ቤትካ ዓቢ ተራ ኣለዎ ማለት እዩ። ሕጂ ነታ ቆልዓ እቲኣ ኣብ ደይ ግቡኣ እንተ ናይ ኣዲኣ ጫማ ገይራሲ በቃ ነቲ ክትበጽሖ ዝግብኣ ኣይትበጽሖን እያ ደላ ማለት እዩ። ሕጂ ሞር ነቶም ወለዲ ብፍላይ ከዓ ነተን ኣዴታት ነዚ ነገር እዚ ንኽርድአን ኢለ እየ ከምዚ ኣብቶም ቆልዑት ዝፈጥሮ ነገር ብንኣሽቱና ከለና ኢና። ድሕሪኡ ከማን ኣላ ሓንቲ ፔይንቲንግ ዝሰራሕኳ ሰብሲ፣ እታ ዕምባባ ጥርሓ እያ ገይረያ ዘለኹ፣ እታ ቆልዓ ከዓ ቬሎ ገይራ ኣላ። እቲ ቀይሕ፣ እቲ ባክግራውንድ ማለት እዩ። ሞር ቀይሕ ሕብሪ ብጣዕሚ ስለ ዝፈቱ፣ እቲ ባክግራውንድ ክሰርሕ ከለኹ ቀይሕ ድገብር። ሕጂ እቲ ቀይሕ ከምዚ ምሽ ምስ ዓበኻ ኣብ ህይወትካ ድኸውን ነገራት ንኣሽቱኻ ዘልዓልካዮም ነገራት እዮም። ሓሳባት፣ ባህሊ፣ ድረኣኻዮም ጽቡቕ ይኹን ሕማቕ ይኹን ደልዓልካዮም ነገራት ኢኻ ኣብ መወዳእታ ትዓትሮም ኣብ ህይወትካ ማለት እዩ። እቲ ምርጫታት ንገብሮ ካብ ብንኣሽቱና ኣትሒዝና ኢና። ሕጂ ነቲ ህፃን ግን ሞር መን እዮም ክሰርሕዎ ድኽእሉ? ኣብ ኢድ መን እዩ ደሎ? ኣብ ኢድ ወለዱ፣ ኣብ ኢድ ቶም ዓበይቱ፣ ኣብ ኢድ ቶም ኣብ ከባቢኡ ዘለዉ ሰባት እዩ ማለት እዩ። ሕጂ ንዓተን ቀንጢብካ ኢኻ ኣብ መወዳእታ ሙሉእ ሰብ ትኸውን ማለት እዩ። ሕጂ ሞር ብቆልዑት ምባል ይፈቱ። እቲ ጉያ ከዓ ጉያ ህይወት ካብ ንእስነትካ ኢኻ ትጅምሮ። ሕጂ ነዚ ነገር እዚ ንምባል ካብቶም ካልኦት ቆልዑት ገሊኦም ከምዚ ወጃሃላ ዲኻ ትብሎም ሲ ዓይነት እቲ ኣጓይኦም፣ ገሊኦም ከዓ ዕቱባት። በቃ እቶም ቆልዑት ኣብቲ ባህርያት ናይ ኩሎም ቆልዑት ካብ ኣጀማምሮም ገለ ብሕማቕ ድጅምሩ ግን ኣብ መወዳእታ ግን ብፅቡቕ ድውድኡ ከዓ ኣለዉ። ገለ ከዓ ከምዚ ምሽ ኩሉ ዓይነት ንዕኡ ንኽገልፅ ኢለ እየ እታ ስራሕ ሰርሐያ። ተመሳሳሊ እውን ኣላ ማይ ፊቸር ትብል። The future is mine. ያ። እወ፣ ሕጂ እሳ እውን ናብ ቆልዑት እያ ተኪራ፣ ግን እቲ ጥበብ ኣሰራርሓ ፍልይ ዝበለ እዩ። እሳ ምስ ምንታይ ክተተኣሳስርዮ? ምክንያቱ መጻኢ ክትሰርሓሉ ተዘይክኢልካስ ናትካ ክኸውን ይኽእል እዩ። እወ፣ ሕጂ እዛ ካብዘን ናይ ሕጂ ዘለዋ ስራሐይ፣ እዘን ናይ 2020፣ 21፣ ካብአን እያ እታ ስራሕ፣ ብፈትሊ ገይረ እየ ሰሪሐያ። ሞር እንታይ እየ ደልየ፣ ከምዚ ኣብኣ ሰለስተ ቆልዑት ኣለዉ። እቲ ሓደ ንቕድሚት ይርኢ፣ እቲ ሓደ ንታሕቲ ይርኢ፣ እቲ ሓደ ከምዚ ናብ ጎኒ ይርኢ። ሰለስቲኤን ኣዋልድ እየን። ከምዚ እቲ future is mine፣ ከምዚ እቲ መጻእሲ ናተይ እዩ። ሕጂ ሰብ ኣብዚ ኮይኑ እዩ መጻኢ እዩ ዝሰርሕ። እቲ ዝሓስቦ እዩ ከዓ ድኾኖ። ሰብ ደይሓስቦ ኣይኮነን እዩ። ከምዚ እቲ ካብ ውሽጥና ጸዓት ክፈጥር ዝኽእል እንታይ እዩ? ወይ እውን ሓይሊ ድህበና ንኽንስጉም እቲ ንሓስቦ እዩ። ሕጂ እቲ መጻኢ እንተ ደይተራእይዎ ሰብ ካብ ሕጂ ተስፋ ተቖሪጹ ኣብ ኣእምሮ ተተወዲኡ እቲ ስራሕ ተወዲኡ እዩ። ኣብ ኩሉ ነገር ማለት እዩ። ኣብቲ ተዋህበና መኽሊት ወይ ከዓ ኣብቲ ተዋህበና ነገር እቲ ፐርፐዝ ናይ ህይወትና ወይ ከዓ ዕላማ ህይወትና እንተ ክነብጽሖ ኮይና ካብ ሕጂ፣ በቃ እቲ ብሩህ መጻኢና ክረኣየና ኣለዎ። ብሓቂ ቆልዑት ከዓ ከምኡ እዮም። ብንኣሽቱ ከለኻ ዝኾነ ቆልዓ ዓብዪ እዩ ድሓልም። ኩሉ ቆልዓ ማለት እዩ። ብሓቂ ኢኻ ከምኣ። ግን እታ ስራሕ ግን ናይ ወለዲ ተራ ኣለዎ፣ ናይቲ ቆልዓ ምርጫ ተራ ኣለዎ፣ ኣብ ምስ ዓበዩ ድቐርጽዎ ከዓ ተራ ኣለዎ ማለት እዩ። ቆልዓ ግን ኩሉ ግዜ ቢግ እዩ ድሓስብ፣ ዓብዪ እዩ ድሓስብ። ድኾኑ ከዓ ውሑዳት ይኾኑ ማለት እዩ። ካብቶም ብዙሓት ጎየይትስ ሓደ እዩ ድዕወት። ሓደ እዩ ድዕወት እያ። ኣራይ ጽቡቕ፣ ብሩህ መጻኢ ንኽህልዎ ግን ናይ ኣደ ናይ ሕብረተሰብ ናይ ኩሉ ምልኣት የድሊ ማለት እዩ። ኣራይ ጽቡቕ፣ ከም ዝፍለጥ ኣብ ዓወታት ተተኩሪ ኢኺ። ንኣብነት፣ እታ ናይ ካብ ብሄረ ዓፋር ኣላትኪ ብዙሕ ስእልታት ኢኺ ኣቕሪብክያ ዘለኺ። ንሳ ንኣብነት ሲ ምጽምባል ናይ ካልኦት ዓወታት ሲ ክንሕጎሰሉን ክንድምቖን ይግባእ ዝብል ኣተሓሳስባታት እውን ተንጸባርቕ ኮይኑ ይስምዓኒ። እስከ እንታይ እዩ ዓወት ናይ ሰብ ንዓና እንታይ እዩ? ከመይ ከ ክንሪኦ ይግባእ? ብሓቂ ሕጂ መጀመርታ ከምዚ እቲ ናይ ብሄረ ዓፋር እቲ ባህልታት ምስ ሰሓበኒ፣ ማለት ከጽንዖ ምስ ጀመርኩ፣ በቃ ብጣዕሚ እያ ኣገሪማትኒ እታ ደባል ትበሃል፣ እቲ ናይ ብሄረ ዓፋር ኣሰዓስዓ ደሎ ባህሊ ሲ ከምዚ እተን ኣዋልድ ዝገብርኦ ወላ እቲ ኤክሰሰሪ ዝናተን ኩሉ ወርቂ ብወርቂ ሲ ብጣዕሚ ኣገሪሙኒ። ግን እንታይ እዩ፣ እንታይ ተማሂረ ካብኡ ማለት እዩ፣ ማለት ኩሉ ሰብ ኩላትና ክንርድኦ ዘለና ናይ ካልኦት ዓወታት ምጽምባል ከምዚ ምሽ፣ ሓደ ኣብ ከባቢኻ ዘሎ ኣብ ዝኾነ በቃ ትሪኦ ሰብ ክዕወት ከሎስ ናቱ ዓወት ደስ ክብለካ ከሎ ክሕጉሰካ ኣለዎ። ብሓቂ እሱ ከዓ ንዓኻ ነቲ ዓወትካ ከዓ ንዑኻ የውፅኦ ማለት እዩ። ሓደ ካብቲ ዕዉታት ሰባት ዝገብርዎ እንታይ እዩ? ዓወት ናይ ሰባት ይሕጎሱ እዮም። ዓወት ናይ ሰባት ክቕናእና ተጀሚሩ ሽግር ኣሎ ማለት እዩ። ልብና ክንምርምር ኣለና ማለት ልቢ ሕሱምን ጎራሕን እንድዩ። ድምርምሮ ግን ሓደ ኣምላኽ ጥራሕ እዩ። ግን እቲ ብሓቂ ዓወት ናይ ሰባት ግን ብሓቂ ክንሕጎሰሉ ኣለና። ንዓና ኸ ዓወት ፈጥረልና ማለት እዩ። ካብ ውሽጥን ሓይሊ ይወፅእ። ብውድቀት ናይ ሰባት ዕዉት ክትከውን ኣይትኽእልን ኢኻ። ኣይከኣልን፣ ኣይከኣልን። ኣራይ፣ ንድሕሪት ክመልሰክ እስከ፣ እዛ ብ 2012 ኤርትራ ሲ ብናይ ስነ ጥበብ ቆልዑ ዝነውሐ ቅብኣ ተባሂላ ተሸሊማ ነይራ እሞ፣ ኣብኡ እንታይ ግደ ነይርኩም? ብኸመይ ከ ተጸንቢርኩም? ኦኬ፣ ሕጂ ኣብዛ ነዋሕ ፔይንቲንግ ክንጽበር ብጣዕሚ ጽቡቕ ዕድል እንዲ ነይሩ። ቅድሚኡ ግን ሓንቲ ግሩፕ ፈጢርና ነርና ኣብ ንስሪ። እዋ፣ ጉጅለ ንስሪ። ኣብ ኣነ ካብ ሃማመተ መጸኢ፣ ካልኦት ካብ እንዳ ሰገን፣ ገለ ካብ ምራራ፣ ዝተፈላለዩ ሰኣልቲ ኣብ ሳትረፕ ተራኺብና ማለት እዩ። ሳትረፕ ከዓ ዳርጋ 3 ዓመት ትኸውን ብሓንሳብ ተማሂርና። ሕጂ እቲ ብሓንሳብ ምምሃር ምሕዝነት ፈጢሩ፣ ጽቡቕ ሓደ ግሩፕ ከዓኒ ማለት ንሰማማዕ ሰባት ከዓ ግሩፕ ፈጢርና። እታ ግሩፕ ብሓሙሽተ ወዳትን ኣነ ዘለኽዎም ጓል ማለት እዩ እያ ተፈጢራ። ጉጅለ ንስሪ ኢልናያ። ንስሪ ኣርሒቓ ስለ ትርኢ ማለት እዩ። ሕጂ እታ ግሩፕ በቃ ጽቡቕ ንስራሕና ሲ ከምዚ ካብ ሓደ ምዃን በይንኻ ክትሰርሕ ኣብ ሕብረት ዘሎ ሓይሊ ኣሎ። ኣነ እሱ እየ ድኣምን። ብሕብረት ክኸውን ከሎ ሲ ኢቨን ምስላ ኣሎ። ትመላላእ። ብሓቂ ጽቡቕ ትደጋገፍ። ትደጋገፍ፣ ትመላላእ። ካልኣይ ነገር ጽቡቕ ኢኻ፣ ሓይሊ ኣለዎ እቲ ሕብረት ማለት እዩ። በዚ ከዓኒ እታ ግሩፕ እቲኣ ምስ ፈጠርናያ ብሓንሳብ ስኬች ከዓ ብዙሕ ንወፅእ ኢና ነርና ኣብቲ ሽዑ ግዜ። ሽዑ ከምኡ እናገበርና ከለና እዛ ስራሕ ትመፅእ፣ ኣብኣኻ ተፀንቢርና። እተን ኣፀናብራና ከዓ ማለት እቲ ፔይንቲንግ ብቆልዑት እዩ፣ ብኣንደር ኤጅ ዝኾኑ ቆልዑት እዩ ተሰሪሑ። ንሕና ከዓ እቶም ሰኣልቲ ንሕና ነርና፣ ካልኦት እውን ሓደ 20 ንኸውን ሰኣልቲ ንዕኦም ማኔጅ ንገብሮም። ገሊኦም ሽዑ ዝጀመሩ ቆልዑት እዮም ስእሊ ገለ፣ ንኩላቶም ከዓኒ ጋይድ እናገበርና ብመሪሕነት ናይ ኣቦሓጎይ እያ ተሰሪሓ። ሃብቶም ምሕረተኣብ። ሃብቶም ምሕረተኣብ እያ ተሰሪሓ እታ ፔይንቲንግ ማለት እዩ። ዕውትቲ ኸ ኮይና። ጽቡቕ። ናብ ዳሕረዋይ ስራሕኪ ክመልሰኪ። ካብቲ ደስ ዝብለካ ሓደ እንታይ እዩ? ምስ ተፈጥሮ እውን ጽቡቕ ኣለኪ። ኣብ መንጎ ጉያ ብርሃንን ጽላሎትን ሓንቲ ኣብነት እያ። ምስኣ ትተኣሳሰር ከኣ እቲ ናይ መሬት ዝሃብናዮ ከም ትበና፣ ኣግራብ ከኣ እቲ ዝወሰድዎ ከም ዝመልሱ ተንጸባርቕ፣ ናይ ምርቃቕ ቀጸላ ኦዞን ተንጸባርቕ ኣለዋ። እሞ እስከ ንተፈጥሮ ከመይ ትርእዮ? ኣብ መንጎ ብርሃንን ጸላምን ዘሎ ጉያኸ ከመይ ተንጸባርቕዮ? የስ፣ ሕጂ ተፈጥሮ እግዚኣብሔር ክበና ከሎ ኩሉ ጽቡቕ ገይሩ እዩ ሂቡና። ሕጂ ሰባት ግን እቲ ዝዘራእናዮ ኢና ንዓጽድ። ከምዚ እቲ ዝኸውን ዘሎ ናይ ክላይሜት ቼንጅ ኣብ ዓለምና ዘሎ፣ እቲ ናይ ሓምላይ ነገር ከዓኒ ሞር ሰባት እንዳብረስዎ ስለ ዝመፁ ዘለዉ፣ እሱ ከዓ እቲ ዝዘራእናዮ ከዓ ንዓጽዶ ኣለና። ፕላስቲክ ምጥቃም፣ ብዙሕ ነገራት ከምዚ ምሽ እቲ ዝኸውን ዘሎ ነገራት፣ ኣብታ ናይ ስፈ ዝሰራሕክዋ እታ ናይ ክላይሜት ቼንጅ ዝሰራሕክዋ ስራሕ ሕጅስ እንታይ ክብል ደልየ፣ ከምዚ እቲ ጭርቕቲ ሞር እታ ፀሓይ መልት እንዳገበረት እንዳመኸኸት ከላ፣ እቲ ደመኸኸቶ ምኽንያት ከዓ ካብቲ ኢንዳስትሪ ዝወፅእ ነበረ ትክታት ከዓ ንዕኡ ከዓ ክገልፅ ደልየ። በቲ ከዓ መሬትካ ሓዊ ኮይና ከዓ ከምዚ ምሽ እንዳውፀት ከላ ከዓ ከርኢ ደልየ። እዚ ኩሉ ግን እንታይ እዩ፣ እታ ገረብሲ ኩሉ ግዜ እንታይ እያ፣ ፍረ እቲ ትህበና ፍረሲ ተዘርእ እዩ። ወይኒ ተኮይኑ ወይኒ ትፈሪ፣ ኣራንሺ ኣራንሺ፣ ዕረ ተኮይኑ ከዓ ዕረ ትፈሪ። ሕጂ እቲ ካብ ገረብ ግን ፕላስቲክ ክፈሪ ኣይፅበን እዩ። ሕጂ እቲ ዝዘራእናዮ እሱ እዩ ድብል ዘሎ ሪሳይክል ኮይኑ ከዓ ንዓና ጎድኣና ኣሎ ንምባል ኢለ ዝሰራሕክዋ ስእሊ እያ። ሕጂ ኣብ ፀሓይ ግን ሓንሳብ ከምዚ እቲ ፀሓይ ክኸውን ከሎ ሲ ኩሉ ሰብ ምዳና ሕጂ ዘለናዮ ናይ ፀሓይ ግዜ ሲ ፀሓይ ብሕማቕ ወገና እዩ ሰብ ዝሪኣ። ግን ብሓቂ ፀሓይ ስለ ዘሎ እዩ ልምዓት ዘሎ። ንዓ ንምግላፅ ከዓ ሓንቲ ኣብ ትሕቲ ፀሓይ ትብል ስእሊ እውን ስኢለ ኣለኹ። ኣብ ትሕቲ ፀሓይ ኩሉ ግዜ ልምዓት ኣሎ። ንዕኡ ንምግላፅ እየ። ሕጂ እቲ ተፈጥሮ ኩሉ ብባህሪኡ ፅቡቕ እዩ። እንታይ እዩ ደባላሽዎ ዘሎ? ደቂ ሰባት ንሕና ኢና። ኣተሓሕዛና ብጣዕሚ ኣገዳሲ እዩ። ንዕኡ ንምግላፅ ኢለ እየ። እታ ናይ ብርሃንን ፅላሎትን ከዓ ኩሉ ግዜ ብርሃን ክመፅእ ከሎ ፀልማት ናይ ግድን እዩ ድሃድም። ብርሃን ናይ ብዙሕ ነገራት ወኪል እዩ። ናይ ፍልጠት፣ ናይ ፅቡቕ ነገር፣ ናይቲ ፖዚቲቭ ዝበሃል ናይቲ ኣወንታዊ ነገራት ናቱ ተምሳል እዩ። ፀልማት ከዓ ኩሉ ግዜ ናይቲ ኣንፃሩ ዘሎ ነገራት፣ ናይ ድንቁርና፣ ናይ ሕማቕ ኣተሓሳስባ፣ ናይ በቃ ከምዚ ናይ ሰይጣናዊ ነገር ናቱ ትውክልቲ እዩ ኣለዎ። ሕጂ ብርሃን ክመፅእ ከሎ ኩሉ ግዜ ፀልማት ናይ ግድን ይሃድም። ንዕኡ ንምግላፅ ኢለ እየ ኣንፀባሪቕካ። ኣንፀባሪቓ ተሰርሐ። ፅቡቕ። ስለምንታይ ኸ ኣብ ሰፍኢ፣ ኣብ እንታይ ክትብልዮ እዚ? ሰተታ። ሰተታ፣ ኣብ ካልእ ኸ ኣብ እንታይ ባልካ ዝረኣኹል ክሎ ኣብተን ዕብይ ዝበላ ፍሬማት ኮይነን ዳርጋ ሙሉእ እቲ ኣብ ማዕፆ ኮይኑ ዝፅበ ተቐባሊ ጋሻ ኣቦ እውን ኣሎ። ሕጂ እዚአን ዕብይ ዕብይ ዝበላ ስራሕኪ እየን። እንታይ ክትንፀባረቕ ትፍትኒ ኣብ ህይወት? ያ፣ ሕጂ ማለት ዝበዝሐ ግዜ እቲ ዝርድኣኒ ነገራት እየ ከንፀባርቕ ዝፍትን። ናይ ኣቦ ወይ ከዓ ናይ ወለዲ ተራ ኣብ ሓንቲ ስድራ ሲ ዓብዪ እዩ። ከምዚ ነታ ፋሚሊ ሙሉእ ደጀን እዩ። ከምዚ ንኩላ ሲ ደው ኢሉ ርእሲ እዩ ከዓ። ኣቦ ርእሲ እዩ ኩሉ ግዜ። ሕጂ ንዕኡ ንምግላፅ ከምዚ ምሽ ኣቦ ነቲ ውሉዱ ወላ ተጋግዩ፣ ወላ ጠፊኡ፣ ወላ ርሒቑ ኩሉ ግዜ ፅቡቕ እዩ ዝደሊ። እቲ ንዓ ንምግላፅ ኢለ እቲ ኣብ ኣፍ ደገ ዘሎ ኣቦ ድፅበ ኣቦ ድበልክዋ ከምዚ ምሽ ወላዲ ክኾነ ይኹን እቲ ጥፉእ ወዱ ናይ ግድን ክፅበዮ እዩ ድብል። ምስ መፀኻ ሓቒፉ ናብቲ ዘዳልወሉ ክብሪ የእትዎ ማለት እዩ። ናብቲ ፅቡቕ ድሓስበሉ ማለት እዩ። ካልእ እውን እታ ናይ ዓፋር ንሳ እውን ናይ ትውክልቲ ናይ ኣቦ እያ። ከምዚ ኩሉ ግዜ ነታ ፋሚሊኡ፣ ነታ ስድራ ሙሉእ ሲ ብፍሉይ ድከላኸለላ ኣቦ እዩ። ናቱ ነፀብራቕ እታ ስድራ ቤቱ ሙሉእ ትብል። ኣቦ ተደኺሙ እታ ስድራ ቤት እውን ክትደክም ትኽእል። ሕጂ በዚ ነገር እዚ ማለት ነቲ ዝርድኣኒ ነገራት ብስእሊ ንኸውፅኦ እየ ድፍትን። ፀሪ። ካልእ ናትኪ ፍሉይ ድመስለኒ እንታይ ይርኢ፣ ብፒሮት ዳርጋ ገራሚ ነገራት እዩ። ብዙሕ ስእልታት ኣለኒ ምሳይ እውን ብፒሮ ተውፅኦ ኣሎ። ኣብ ጋዜጣ ዝረኸብክዮ ፅቡቕ ስእልታት ይኹን ካልእን ኣይትድምስስን ኢኻ ፒሮ እቲ ዝኸበደ ነገር። ብኸመይ ክተማዕብልዮ እዚ? ብኸመይ ኣማዕቢልክዮ? ምስቲ ናይ ኢንግሬቪንግ ወይ ድማ እቲ ናይ ምፍሓቕ ስራሕኪ ከመይ ተኣሳስሮ? ሕጂ ስኬች ኣነ ማለት ክብል ከለኹ ስኬች ብጣዕሚ እየ ድፈቱ። ሕጂ ክገብር ከለኹ ከዓ ብርሳስ ትገብሮ እንዲኻ፣ ሞር ከዓ ፒሮ ደስ ዝብለኒ። እቲ ማለት እቲ ድፈጥረለይ ፅባቐ እሱ ደስ ስለ ዝብለኒ፣ ሞር ክትሰርሕ ከለኻ ከዓ እንዳተራቐቕካሉ ትመፅእ ማለት እዩ። ኢንግሬቪንግ ከዓ ከምዚ ሓደ ፅቡቕ ግዜ ኣሕሊፍና። ኤርምያስ ዕቑቡ፣ ኣርቲስት ኤርምያስ ዕቑቡ ኣብ 2011 ኣከባቢ ኣብኡ ኣብ 1ን 12ን ኣብኡ ግዜ እዩ ምሂርና። እዚ ኢንግሬቪንግ ፕሪንት ሜኪንግ ሓንቲ ማሽን ኣላ፣ ንዓ ብኣ ጌርካ ዝስራሕ ሓደ ቅዲ እዩ። እሱ ከዓ እቲ ዝበለፀ ዝረኸብኩ ኣብታ ናይ ትምህርቲ ግን ማለት ማሽናት ኣይትረኽቦን ኢኻ፣ ትሰርሓሉ ኣርሒቕካ ትሰርሓሉ ኣይኮነን። ድሕሪኡ እውን ኣይቀፀልኩሉን። ግን ሓደ ፅቡቕ ነገር ግን ባህሊ ናይ ኣርት ተማሂርና ካብ ኤርምያስ ዕቑቡ። ከምዚ ምሽ ዲሲፕሊን ኮይንካ ክትሰርሕ ከም ደለካ፣ ኣርሒቕካ ክትርኢ ከም ደለካ፣ በቃ ብዙሕ ነገር። እቲ ስእሊ ከዓኒ ከምዚ ምሽ ስእሊ ስእሊ ጥራሕ ክመስሎ ይኽእል እዩ ሰብ። ብሓቂ ግን ፍልስፍና ዘለዎ፣ ዕምቀት ዘለዎ፣ መንፈስ ዘለዎ ስራሕ እዩ። ንዕኡ ከዓ ንኸነስተማቕሮ ከዓ ፅቡቕ ትምህርቲ ኣቕሲሙና ማለት እዩ። በዚ ኣጋጣሚ ንኩሎም እቶም ኣብ ህይወተይ ተራ ዝገዲፎም ዝሓለፉ ሰባት ዓብዪ ዓቢ ክብሪ ኣለኒ፣ ከመስግኖም ፈቱ። ፅቡቕ፣ ዳርጋ ከም ጥርኑፍ መደምደምታ ጌርክለይ፣ ግን ሓንቲ ሕቶ ክትህልወኒ እያ። ንሳ ከዓ እንታይ እያ? ኤርምያስ ካብ ኣልዓልክዮ ሓደ ባህሊ እውን ሃኒፁ እዩ፣ ብክብሪ ንዝክሮ። እሱ ከዓ ናይ ህየሳ እዩ። ኣብ ድሕሪ ነፍሲ ወከፍ ኤግዚቢሽን ተዓዲመ መፅእ ነይረ እየ። ከመይ ጌርካ ባህሊ ምንቕቓፍን ነቐፌታዊ ኣተሓሳስባ ምምዕባልን ብኸመይ ከ መገዲ ትዓቢ ዝብል እውን ነይሩ እዩ እሞ፣ ንስኺ ንባዕልኺ ከመይ ተስተማቕርዮ? ኣብ ንሓድሕድኩም እንታይ ጽልዋ ፈጢሩ ትብሊ? ብሓቂ ከምዚ ዓቢ ባህሊ እዩ። እቲ ነገር እቲ ደይነበረ እዩ። ቅድሚኡ ኣይነበረን ማለት ነው። ኣነ ካብ ድፈልጦ ማለት እዩ። ደይነበረ ነገር እዩ፣ ግን ከዓ ብጣዕሚ ጽቡቕ ገይሩ ከምዚ ነቲ ሰኣላይ ዝሰርሖ ነገር እዩ። ብሓቂ ህየሳ ክካየድ ከሎ ኤቭሪ ኤግዚቢሽን ድሕሪኡ ነቲ ናቱ ባህሊ ተኸቲልና ኩሉ ግዜ ኣብ ዝገበርናዮ ኤግዚቢሽን ናይ ህየሳ ግዜ ናይ ክሪቲክ ኩሉ ሰኣላይ ማለት ድፈልጥ እዩ ክህይስ ዘለዎ። ብሓቂ ግን ከዓ እቶም ማለት ነቲ ደለና ነገር ንኽትጥቀመሉ ከዓ ነቶም ዓበይቲ ኣርቲስት ንፅውዖም ኢና፣ ነቶም ደለዉ መሳቱና መሳኣልትና እውን ንዕድም ኢና። ንኩሉ ሰብ በቃ ደለዎ ሕቶን ደለዎ ርእይቶን ክትቀባበል ከለኻ ብሓቂ ኣብኡ እዩ ዝስራሕ ሓደ ሰኣላይ። ጌጋ ተሎ ካልኣይ ግዜ ደጊሙ ኣየምፃን እዩ፣ ወይ እውን ካብ እቲ ድነበሮ ከይወሰኸ እውን ኣይክመፅን እዩ። ብሓቂ ተተረዲእዎ ናይቲ ነገር ማለት እዩ። እዚ ነገር እዚ ንብዙሓት ሰኣልቲ ድቐረፀ ነገር እዩ። ገለገለ እውን ፈሪሖም ደይገብሩ ሰባት እውን ኣለዉ። ግን ብሓቂ ክድፋኣሉ ዘለዎ ነገር እዩ። ብሓቂ እቲ ርእይቶን እቲ ፅቡቕ ምብሃል ግዜ ሲ ብሓቂ ፅቡቕ ነገር እዩ ማለት ካብ ፅሩይ ልቢ ተኾይኑ። ፅቡቕ። እሞ ኣብ መወዳእታ ካልእ ግዜ ብሰፊሕ ክንዛረብ ኢና። ኣብ ቀረባ መጻኢ ዘለኪ መደባት እንታይ ይመስል? ኦኬ፣ ኣብ መጻኢ ግዜያት ማለት ሕጂ እንዳሰራሕና ኢና ዘለና። ኣብ መጻኢ ከዓ እዚ ዘሎ ናይ ማለት ከቢድ ዝኾነ ናይ ሕማም ግዜ ኮሮና ርሒቑ ማለት ኩላትና ተሓቋቒፍና ንሰርሓሉ ጽቡቕ ናይ ኤግዚቢሽናት ግዜ ንገብረሉ ግዜ፣ ትስፉ ግዜ ክመጸልና ከዓ እሱ ኢና ንርኢ እቲ ጽቡቕ ነገር። ንዕኡ ከዓ ማለት ክንሰርሕ ሞር ኣጸቢቐ ክዓቢ እየ ይደሊ በዚ ነገር እዚ። ኣምላኽ ከዓ ክሕወሶ። ድሙቕ መጻኢ ንምነየልኪ ራህዋ። ካልእ ግዜ ኣብተን ፍሉያት ኣርእስትኺ ክንዛረብ ኢና። ንሎሚ ግን ብስም ተኸታተልቲ የመስግነኪ፣ የቐንየልና። እሺ፣ ኣነ እውን የቐንየለይ። በዚ እዚ ዕድል እዚ ክጥቀመሉ ንኩሎም ኣብ ናተይ ዕቤት ተራ ዝገበሩ ሰባት መሳልተይ ካብ ስድራ ቤተይ ጀሚረ ኩሎም መሳርሕተይ ኣብ ከባቢ ዘለዉ ኩሎም ሰባት ክጠቕስ እንተኾይኖም ብዙሕ ሰብ ክጠቅስ እየ። ግን ንኩላቶም ብሓፈሻ የቐንየለይ ክብል ፈቱ። ዓበየ ግን ነቲ ጥበብ ዝሃበኒ እግዚኣብሔር ንዑ ከዓ ከመስግኖ ፈቱ። የቐንየለይ ነዚ ዕድል እዚ ከምሃብካ ከዓ። Thank you። Thank you። ዝኸበርኩም ተኸታተልትና፣ ምስ ስነ ጥበበኛ ራህዋ ኣሰፋው ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።